ሰላም ሰላም ሰላም፣ ደጊመ ተመሊሰኩም ኣለኹ። I'm so sorry፣ ኮኔክሽን ተዓፅዮ። ኣራይ፣ ኦኬ ኦኬ። ኦኬ፣ ሰላም ሰላም። ሰላም ሚሉ፣ ሚሉ ዮናስ። ሕራይ ክቕጽል እየ፣ መስመር ስለ ዝተቋረጸኒ ክቕጽል እየ ኩልኹ ማለት እዩ። ሰላም ሰላም፣ መርሓባ ብጸይቲ ደሊና። ሕራይ እምበኣር፣ ከምቲ ዝረኣኹሞ ናይ ቴክኒክ ናተይ እዩ፣ ባዩ ብኻልእ ኣይኮነን፣ ብናተይ እዩ እቲ ቴክኒክ ተቆሪጹ ጸኒሑ። ሕጂ ካልእ መስመር ኣትየ ኣለኹ። ሕራይ እንታይ እዩ መስለኩም ናይ ሎሚ ምሸት ኣርእስትና? ናይ ሓሶት ገመድን ልቕብቃብ ታሪኽን ዕምሪ የብሉን ዝብል ኣርእስቲ እዩ። እዚ ኣርእስቲ እዚ ከምቲ ኣቐድም ኣቢለ ዝገለጽክዎ ናበይ ገጽና ኢና ክንሰግር? ኩሉ ግዜ ናብ ማሕበር ለማኖ ትግራይ ገጽ እዩ። እቲ ናትና ኣድራሻ ኣብኡ እዩ። ንሕና ንምብራቕ፣ ንደቡብ፣ ንሰሜን ኣይንኸይድና፣ ንደቡብ እዩ ናትና ኩሉ ግዜ። ኣብዚ ጉዕዞ እዚ ናትና እዚ ስለ ዝኾነ ናይ ሓሶት ገመድ ክንብል ከለና ናይ ሓሶት ስነ ሓሳብ ናይ ማሕበር ለማኖ ትግራይ እዩ። እዚ ክንብል ከለና ኣብ መሪሕነት ናይ ማሕበር ለማኖ ትግራይ ወያነ ማለት እዛ ወይ ኣነ ንብላ ዘይሰርሓቶ ታሪኽ፣ ዘየሎ ታሪኽ ኣብ ትግራይ ዘይነበረ፣ ንታሪኽ ንትግራይ ዝውክል ዘይኮነ፣ ታሪኽ ተጋሩ ዝሰርሕዎ ከም ዘይኮነ፣ ንኹሉ እዚ እንታይ ገብሩ? ብሓሶት ክሳብ ሕጂ ዕድመ ናቶም ስልጣን ንምንዋሕ ኢሎም ዘይገበርዎ ነገር የለን። ንኣብነት ክንብል ከለና ሓደ ክንዲ እምባ ዝኸውን፣ እምባ ማለት እዩ ጎቦ፣ ኣብቲ ናይ ትግራይ ነቲ ህዝቡ ማለት እዩ፣ ትሽዓተ ክፍሊ፣ ስጋብ ታሽዓይ ክፍሊ ምሂሮምሉ፣ ልዕሊ 1 ሚልዮን ህዝቢ በልዎ። እንታይ እዚ ሕጂ ኣብ ክልል ትግራይ ኣሎ። ድሕሪ 9 ዓመት ከ እንታይ እዩ? ተጋጊና ኢና ብስሩ። ተጋጊኻ ኢልካስ ክንደይ ህዝቢ ኢኻ? 1 ሚልዮን ህዝቢ ኣጥፊእኻስ ተጋጊና ዝበሃል የለን። ሕጂ ሓሶት እዩ ሕጂ። እዚ ናይ ሓሶት ገመድ ቀልጢፉ ከም ዝብተኽ ማለት እዩ። ምኽንያቱ ሓደ ሓፂን ዝመስል ማኪና ብኡ ጌርካ ገመድ ኣይትጎትትን ኢኻ። ኣይኮነን፣ ምኽንያቱ ኣይከኣልን እዩ። ሕጂ ኸዓ ሓሶት ክሎ ኸዓ ሓቂ ክትቅይሮ ኣይትኽእልን ኢኻ። ይበንን። ንኣብነት ኣብ ትግራይ ዘይተኣደነ ጎደና ዘርኣይ ደረስ ዝበሃል ኣሎ። ዋላ ኣብዚ ዌብሳይታት ከዓ ብዘርኣይ ደረስ ዝጥቀሙ ተጋሩ ኣለዉ። ሓይሊ ናይ ዘርኣይ ደረስ፣ ኣሃዱ ናይ ዘርኣይ ደረስ። ሕጂ ንህዝቢ ትግራይ ብፅንፅዋይ ኣይኮንካን ትነግሮ። ዘርኣይ ደረስ መን እዩ? ወዲ መን እዩ? ኣበይ ተወሊዱ? ስለምንታይ እዩ ኸ? ኣበይ ከ ተሰዊኡ? እዚ ሕጂ እታ ዝወለደቶ ኣደ ጥራሕ ትፈልጦ። ዘርኣይ ደረስ ኤርትራዊ እዩ። ዘርኣይ ደረስ ኣብ ዘመነ ጣልያን ምግዛኣት ኣብ ሮማ ብሴፍ ቆራሪጹ ክቡር መስዋእቲ ዝኸፈለ እዩ። ሬስኡ ንዓደቦ ኣብ ኤርትራ ዝኣተወ እዩ። ኤርትራዊ ሕቡን እዩ። ስለምንታይ ናብኡ ኸይዱ? ልምዶም እዩ፣ ኣመሎም እዩ። ንኣብነት ሓንቲ ታባ ፍረወይኒ ትበሃል፣ ፍረወይኒ ትበሃል ናትና ኣብ ስለያ ነቲ ኩነታት ንኸይፈሽል ብገበል ዝተዋሓጠት ኣላ ናትና። እዚኣ መን ቀይሮሞ? ነታ ታሪኽ ብምልእታ ማርታ ቀይሮሞ። ማርታ ትበሃል ተጋዳሊት ናቶም ኣብ ሓደ ውግእ ዝሞተት ማለት እዩ። ዝተሰወአት ከም ናትና ከይንብሎ ከይቅየሙና ሕጂ እውን ዝሞተት እያ። ኣብቲ ውግእ እያ ሞይታ። ኣብ ስለያ ግን ከምኡ ዝበሃል ነገር የለን። ክንደይ መጽሓፍቲ ክሳብ ሕጂ ምህሩሉ ኣለዉ ከምኡ ኢሎም ንታሪኽ። ማርታ ትበሃል ገበል ዝበልዓ ትግራወይቲ ግን የላ። እዚኣ ናይ ፍረወይኒ እያ ናብኡ ግዒዞምና። ከምዚ ገብሩ ኣስራት ዝበሎ ኩሉ ግዜ ክንሪኦ ከለና ማለት እዩ። ከምዚ ገብሩ ኣስራት ዝገሮ ከምቲ ንደርግን ሶቪየት ሕብረት ዝሰዓርናዮም ሕዚ ኸዓ ንሻዕውያ ክንስዕሮ ኢና። ሻዕውያ ንመን እዩ ስዒርዎ? ንሶቪየት ሕብረትን ንደርግን። ንሶቪየት ሕብረትን ንደርግን መን እዩ ስዒርዎ? ወያነ። ሓሶት። መዓስ? በየን? ብምንታይ? ገብሩ ኣስራት ተምሃራይ ናይ ሻዕብያ፣ ኣቦይ ስብሓት ነጋ ተምሃራይ ናይ ሻዕብያ፣ መለስ ተምሃራይ ናይ ሻዕብያ፣ ኣፅዋር ካብ ሻዕብያ፣ መራሕቲ ካብ ሻዕብያ፣ ታንክታት ናይ ሻዕብያ፣ መድፋዓጂ ካብ ሻዕብያ፣ ኩሉ ካብ ሻዕብያ፣ ቆጠባ ካብ ሻዕብያ፣ ፋይናንስ ካብ ሻዕብያ፣ ወታደራዊ ስልቲ ካብ ሻዕብያ፣ ሻዕብያ ታንክታት ዝኣትዋ ናይ ሻዕብያ። እታ ገብራ ናይ ኣራት ኪሎ ኣትየን ሻዕብያ ናትና። ውዕሎ ደብረ ታቦር ብሉኻ፣ ደብረ ታቦር ናይ መን? ናትና። ውዕሎ ንሽረ እንዳስላሴ ናይ መን? ናትና። እዚ ኩሉ እዚ ኣብ መጽሓፍቲ ናቶም ግን ንህዝቦም እንታይ ገይሮም ኣእሚኖሞ? ዘየለ ልቕብቃብ ታሪኽ ኣምጺኦም ናይ ኤርትራ ኮፍ ኣቢሎም። እቲ ሽም ጥራይ እዮም ዝቕይርሉ፣ ወያነ ቅይርሉ። ንኣብነት ኣብኦም ሓደ ሓደ ከም ናይ ሓየሎም ኣርኣያ። ሓየሎም ኣርኣያ ኤርትራዊ ኢሉ መታን ከይንገር እንታይ ገብሩ? ሓወልቲ ዝሰርሕሉ፣ መለስ ከም ዝሰርሖ፣ መለስ ከም ዝሰርሖ፣ ስብሓት ከም ዝሰርሖ፣ ኣበይ ፀሃየ ከም ዝሰርሖ። ኣብ ኩናት ተዋጊኦም ኣይፈልጡን እዮም እዞም ሰለስተ ሰብ እዚኦም። ከምዚኣ ገይሩ ቃታ ስሒቡ ኣብ ኩናት መለስ ዝብለና ኣብ ታሪክ ክፅሕፈለይ ይክእል የለን። ህዝቢ ትግራይ ግን መለስ ተዋጋኣይ ጅግና ከም ዝነበረ እዩ ገይርዎ። ካብ መን እዩ? ካብቲ ናይ ህዝባዊ ግንባርን ካብቲ ናይ ሓየሎምን ኣርኣያ ገይሮም ነቲ ውዕሎ ብኸምኡ ገይሮም ይገልፅዎ። መለስ ግን ኣብ ኩናት ተሳቲፉ ይፈልጥኒ ሓንቲ መዓልቲ። ስብሓት ነጋ ከምኡ ተሳቲፉ ይፈልጥኒ ወላ ሓንቲ መዓልቲ። ኣበይ ፀሃየ ከምኡ። ኣብ ታሪክ ናቶም ግን እንታይ ገይሮሞ? ነቶም ጀጋኑ መታን ከይነግሩሎም እቱ ምስ በሉ ቅድም ኣጥፊኦሞ። ከም ደይ ተጋደሉ፣ ከም ደይ ተዋግኡ፣ ንዕኦም ዝፈልጡ 36,000 ድብለኩም ዘለኹም፣ 36፣ 3,000 ገለ ከይዶም። 36,000 ተጋደልቲ ነበር ወያነ ኣጥፊዎም። ብመድሃኒትን ብምርሻንን ገዛ ገዛ እንዳኸዱ ኣጥፊኦሞም ዓሌቶም። ስለምንታይ? እቲ ስርሒት ንሶም ሓንቲ ነገር ከም ዘይገበሩ ስለ ዝፈልጡ ከይነግሩሎም ንህዝቦም ማለት እዩ። ስርሒት ብጅግንነት ደቂ ዓድዋ ከም ተፈጸመ፣ ከምቲ ስብሓት ነጋ ዝነበሮ ስጋብ 1967 ብግእዝ ማለት እዩ። ህዝቢ ትግራይ ጆቕጃቕ፣ ፈራሕ፣ ለቕላቒ፣ ሸያኒ፣ ወላ ሓንቲ ነገር ኣይነበሮን ኢሉ። ሕጂ እንታይ ንምባል እዩ? ብጀካ ንሕና ሰውራ ጀሚርናሉ፣ ንሕና ኢና ኻ ታሪክ ሰሪሕናሉ። ስለዚ ታሪክ ናት ናይ መን? ናይ ህዝቢ ትግራይ ታሪክ ናይ ወያነ ንምባል እዩ። ወይ ታሪክ ስብሓት ነጋ፣ ወይ ታሪክ ናይ ኣቦይ ጻድቃን ንምባል ማለት እዩ። እዚ ግን ኣይኮነን እቲ ሓቂ። ሕጂ እዚ ኩሉ ግዜ ስጋብ ኣበይ ድበጽሕ የለን። ናይ መን እዩ እቲ ታሪክ? ጽንጽዋ እዩ። ዘርኣይ ደረስ ዝበሃል ጎደናታት ኣብ ትግራይ ክንደይ ዘይተኣደነ ንፉዕ ሓደ ሰብ ተሉ ዘርኣይ ደረስ ይበሃል። ዘርኣይ ደረስ ግን ወዲ መን እዩ? ዘርኣይ ደረስ ወዲ መን እዩ? ትግራዋይቲ ኣደ፣ ተንቤነይቲ ኣደ፣ ዓድዋ ኣደ ኣደ ኣይወለደቶን። ሕቡን ኤርትራዊ እዩ። ክስዋእ ከሎ ንባንዴራ ኢትዮጵያ ኢሎም ሓሶት። ጸለምቲ ክገሃሱ ምስ ረኣየ ምጽዋር ስኢንዎ እዩ ንሱ ብሴፍ ኣትዮም ኣብ ሮማ። ታሪኹ ኣብ ጣልያን ስኑድ እዩ፣ ሬስኡ ካብ ኤርትራ እዩ ዘሎ። እዚ ሕጂ እንታይ ገይሮም ንህዝቢ ናቶም ጅግና ገይሮም። ትማሊ ዋ ከይተረፈ ገዳይ ይብል ነይሩ ሓደ ትግራዋይ። ግን ቤት ትምህርቲ ዘርኣይ ደረስ ዝበሃል ኣሎ፣ ኣሃዱ ዘርኣይ ደረስ ዝበሃል ኣሎ፣ ጎደና ዘርኣይ ደረስ ዝበሃል። ሕጂ ሪኹም ማርታ፣ ማርታ ከምዚ ገይራ ተጋዳሊት፣ ማርታ ከምዚ ገይራ፣ ማርታ ዝበሃል ኣብ ስለያ ዝተሰወአት የለ፣ ገበል ዝበልዓሎም ግን የለን። ናይ መን እዩ? ናትና። ናይ መን እዩ እቲ ናይ ዘርኣይ ደረስከ? ናትና። ሕጂ እዚ ኩሉ ግዜ ናይ ሓሶት ገመድ ምብታኽ ኣይተርፎን እዩ። ኣብ መጨረሽኡ ክብተኽ እዩ። የለን ከዓ። ዘይ ሓፂን ሓፂን ኣይትብሎን ኢኻ፣ ነቲ ገመድ ብፈትሊ ዝተሰርሐ ገመድ ማለት እዩ። ሕጂ ታሪክ ክንርኢ፣ ታሪክ ሻዕብያ ዝሰርሖ 30 ዓመት ትብል። ሕጂ 30 ዓመት ናይ መን? 30 ዓመት ትብል። ሻዕብያ ተጋዲላ ወ እንታይ ኣምፅኣ? እዚ ሕጂ እንታይ እዩ? 17 ዓመት ተጋዲሉ ትግራዋይ እንታይ ኣምፅኡ ክበሃል ዝግብኦ ናብቲ ናይ ኤርትራ ኣምፅኦሞ ማለት እዩ። ሕጂ እቲ ከቨር ናይ ሓደ ከዳዕ ኤርትራዊ እዩ። እቲ ታሪክ ግን ናይ ትግራይ በዓል ገብረ ጨርቃን፣ ገብረ ጨርቂ ዶ ገለ መለ ጨርቂ ናህዶ ሙሉነህ ጨርቂ ዝበሃል ዝፀሓፎ እዩ። በዓል ስብሓት ነጋ ከዓ ምውልዎ ማለት እዩ። ሕጂ እዚ እንታይ እዩ? ነቲ ታሪክ ናይ ትግራይ ላዕሊ ጌርካ ምሕዳር፣ ከምዚ ናይ ቀደም ዝረኣኹሞ ኩናት ዓድዋ፣ ስርሒት ዓድዋ፣ ገለ መለ ዝብሉ፣ ዓድዋ መን እዩ ተዋጊእዎ፣ መን እዩ ውዒሉ፣ መን እዩ ኣዛዚ፣ ንትግራዋይ ሓቲትካ ኣይፈልጦን እዩ። ጥራይ ብኸምኡ እዩ ጸኒሕዎ፣ ብሓሰት ጽንጽዋይ ማለት እዩ። ጽንጽዋይ፣ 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 ዘለን ዘየለን ዝነበረን ዘይነበረን ጠቕላላ ኩሉ። ሕጂ፣ ደደቢት፣ ኣብ ደደቢት ተመስሪትና ከምዚ ጥሜት ሕሊፍና፣ ዕሩቕ ተጋዳላይ ጫማ ደይብሉ መን ርእይዎ? ትግራዋይቲ ኣይትረኣየትን ትግራዋይቲ። እዚ ሕጂ ትግራዋይ ንዘየለዎ ከሽክዕ ይኽእል እዩ፣ ንሓድሽ ወለዶ ከሽክዕ ይኽእል እዩ። ነቶም ደቂ ደደቢትን ኣብ ደደቢት ዝነበሩ ጓሶት ሰብሓ ግን ንዕኦም ክረትዖም ኣይክእልን እዩ። ንሳቶም ገዛ ገዛ ማጨባ ልምኑ፣ ብራሕ ልምኑ፣ ገዛ ገዛ ከይዶም ከዓ ብምስምስ ከዓ ኤርትራዊ ተኮይኖም ጨውዮም ነተን ከብቲ ይወስድወን፣ ንዑኻ ክርሸን ኣለዎ ተባሂሉ፣ ከምዞም ኣቦታትና 200 ዝረሸንዎም፣ ነቲ ገንዘብ ክዘምቱ ክብሉ ረሺኖሞም ኣብ ዘለዉ ደይ ተባሃሉ ስጋ ሕጂ ኣብ በዓል ማይ ሓንሰ ደንቢ ጀገር ዝበሃል ኣሎ፣ ንሳቶም ዝረሸንዎም። ሕጂ እቲ ታሪክ ናይ ትግራይ እዚ ሕጂ ለቒብካ፣ ለቒብካ ናይ ሓሶት ገመድ ስጋዕ መዓስ ኸይድ? ኣይከይድን፣ ክብተኸ። ናይ ልቕብቃብ ታሪክ ከ? ታሪክ ናይ ሻዕብያ ተምፅእ ኣብቲ ናቶም ትእትዎ። ዘይሰርሕዎ ታሪክ ኣምፅእ ኣቢልካ ንሶም ከም ዝሰርሕዎ። ከም ደልዎ እኮ ኣይኮነን እቲ ታሪክ። ለቂብካ፣ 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 ሽረ እንዳስላሴ ንሕና ኢና ከምዚ ጌርና። ንሕና በቃ ከምዚ ጌርና። እንተዝህልዎም ነይሩ፣ ሓደ ብቪድዮ ናይ ህዝቢ ትግራይ ውዕሎ ወይ ደጀን ቦታ ሓሳረ መከራ ዝረኸበሉ ከምዚ ናትና ደጀን ናትና ናቕፋ ማለት እዩ። ዳግማይ ዘይተደፍረ፣ ዓሽሩ ኣሎ ብቐንዱ፣ ኣውገት ኣሎ፣ ፈንቅል ኣሎ። እዚ ብምሉእ ኣሎ ናትና። ቃሩራ ኣለና። እዚ ሕጂ እንታይ እዩ? ኣብ ታሪክ ናትና መፅሓፍ ተዘይተፃሓፈ ዝኾነ ወለዶ ኣብኡ ከይዱ እዩ ታሪክ የንብብ ማለት እዩ። ስለዚ ሕጂ ንሕና ዋላ እንተዘይመሃርናሉ ታሪክና ኣብ ባይታ ኣሎ። ታሪክና ኣብ ባይታ ኣሎ። ተጋሩ ግን እዚ የለን። እንታይ እዩ? ኩሉ ናይ ሓሶት መፅሓፍቲ ግን ተፃሒፉ። ኣብ ዓመት 20,000፣ 30,000 ተፃሒፉ። ዘየለ። ዘርኣይ ደረስ ዘይናቶም ናቶም። እሳቶም ዘይሰርሕዎ ታሪክ መለስ ከም ዝሰርሖ፣ ስብሓት ነጋ ዘይሰርሖ ስብሓት ነጋ ከም ዝሰርሖ ጅግና ተባሂሉ እዚ ተኣኪቡ፣ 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 ተኣኪቡ ዘይተምሃሩ ንሕና ምሁራት ኢና ብሉ። እዚ ኩሉ እዚ እንታይ እዩ ሕጂ? ልቕብቃብ ታሪኽ ይበሃል። ልቕብቃብ ታሪኽ ዕምሪ ኣለዎ ዶ የብሉን? ልቕብቃብ ታሪኽ ከመይ ገይሩ ዕምሪ ክህልዎ? ዕምሪ እንተዝህልዎ 27 ዓመት ቀሊል ኣይኮነን። 27 ዓመት መጀመርያ መሰረታዊ ዕላማ ዘለዎ ታሪኽ እንተዝኸውን ምቐጸለኩም። ምኽንያቱ ኣነ መራሕ ሃገር እየ ክትብል ተኾንካ፣ መራሕ ሃገር ብሰማይ፣ ብምድሪ፣ ብባሕሪ ክትሕሉ ኣለካ። ነን ከምዚ ናይ በዓል ገብረዋድ ፈቐዳ እንዳ ቻይና እንዳሓደርካ፣ ኣልዕል ኣቢልካ ኣብዚ ከም ናይ በዓል ኣረጋዊ ኣብዚ እንዳለጠፍካ፣ ኣነ ጀነራል ጻድቃን እየ፣ ኣነ ምሁር እየ ኢልካ ቆቢዕ፣ ኣነ ዶክተር ደብረጽዮን እበሃል። ሕጂ እዚ ንህዝብኻ ክንደይ መዓልቲ ኢኻ ክተታልሎ? ኣብ መጨረሻ ኸ ናይ ሓሶት ገመድ እዩ ክብተኽ እዩ። እቲ ገመድ ከም ሓሳብ ጌርኩም ከምዚ ወያነ ዝጥቀምሉ መናውሒ በልዎ ወይ መጉተቲ ንህዝቢ ትግራይ ዝጥቀምሉ ማለት እዩ። ከምኡ ጌርና እንተወሲድናዮ። እቲ ልቕብቃብ ታሪኽ ዝበሃል ከኣ ንሕና ተቓሊስኩም እንታይ ኣምጺኹም? ንሕና ደምጻናዮ ባዕልና ንፈልጦ ህዝቢ ኤርትራ። ኣብ ህዝቢ ኤርትራ ደስግር ኣይነበሮምን ህዝቢ ትግራይ። ታሪኽ ትግራይ ከኣ ምስ ህዝቢ ኤርትራ ዝተኣሳሰር ኣይኮነን። ህዝቢ ኤርትራ ኣደ 10 10 ከፊሉ፣ ኣደ ሓደ ሓደ ከፊላ፣ ኣደ ንገዛ ርእሳ ኣብኡ ኮይዳ ተጋዲላ። እቲ ሓሶት ናቶም ግን እንታይ እዩ? ኤርትራዊት ኣደ ምስ ከላሽና ምስ ዕጥቃ ትግራወይቲ ተባዕ ትግራወይቲ ኣደ ለውፅም ኣውፅዋ። ኣነ ደኣ ኣለኹ ምስ በለት ሕጂ እንታይ ይገብር ኣሎ እቲ ህዝቢ? ሓሶት ምዃኑ ፈልጦ። ምኽንያቱ ሓንቲ ትግራወይቲ ኣይሎም ድሕር ኣውፂኦም ክዳን ከዲኖማ። ኣነስ ብህይወተይ ኤርትራዊት እየ፣ ኣብ እስራኤል እንድየ ዝሰርሕ ዘለኹ። እንታይ ይገብር እቲ ወለዶ ሕጂ? ኣይቅፅልን እቲ ናይ ሓሶት ገመድ ማለት እዩ። ናይ ሓሶት ገመድ ኣብ መጨረሽኡ ይብተኽ እዩ። ዕምሪ የብሉን። ምኽንያቱ ብጥስጥስ እዩ ድብል። ሕጂ ኩሉ እቲ ዝገብርዎ ናይ ሓሶት ነዘን ተጋደልቲ ናትና ኩለን ናቶም ገይሮመን ኣለዋ ብህይወት፣ ገሊአን ተሰውኣ ኣለዋ። ዋላ እቶም ተሰውኡ ኸኣ ኣለዉ፣ እቶም ምስአን ዝነበሩ። እተን ብህይወት ዘለዋ ኸ? ምኽንያቱ እዛ ኣደ ዝረኣኹማ ምስ ዕጥቃ ምስ ገሊኣ ትግራወይቲ ኣደ፣ ጅግና ትግራወይቲ ኣደ ኢሎማ። ኖ፣ ትግራወይቲ ኣደ ኣይኮንኩን፣ ኣነ ኤርትራዊት ኣደ እየ። ኣነ እንዳ ዜና ዝሰኣሉኒ እዮም። ኣነ ስለዚ ኣነ ብህይወተይ ከምዚ ኢለ ምስ ደቀይ ዓብየ፣ ግን ኣብ ኲናት ኣይወዓልኩን፣ ዕድል ኣይገበርኩን፣ ክንደይ ግዜ ሓቲተ ዓቢኺ ኢሎም ከሊኦምኒ። እዚኣ ግን ጅግና ተጋዳሊት ትግራወይቲ ተባሂላ እያ ትጽዋዕ። እዚ ሕጂ እቲ ወለዶ እንታይ ይገብር? ናይ ሓሶት ምዃኑ ይፈልጥ። ስለዚ ናይ ሓሶት ገመድ ዕምሪ ኣለዎ? ዕምሪ የብሉን። ታሪኽ ከ? ናይ ሓሶት ልቕብቃብ ታሪኽ፣ ታሪኽ ክሰርሕ ኣይክእልን። ኩሎም እንድሕር ሪኦሞ ነዚ ታሪኽ ናትና እንዳሰረቑ፣ እንዳሰረቑ ናይ ፈንቅል ኣምፂኦም ኣብኡ እትዎ፣ ናይ ናቕፋ ኣምፂኦም ኣብኡ እትዎ፣ ኣብ ፈንቅል ከም ዝወዓለ ትግራዋይ፣ ኣብ ሳሕል መሪር ቃልሲ ከም ዝኸፈለ፣ ዓው ኢሎም እኮ ኣቦታትና ዝዛረብሉ እኮ እዮም። ካብ ናይዚኦም ሓገዝ ቀለብ ምቕላብ ስኢኖሞም። ምኽንያቱ ሓደ ነገር ክትፈልጥዎ፣ ሓደ ትግራዋይ ናይ 10 ተጋደልቲ ናትና እዩ ዝበልዕ። ብሪኦ እየ፣ ወላ ሕጂ ፈትንዎ። ብሪኦ ሓደ ትግራዋይ ዓዲምኩም ምስ ሓደ ኤርትራዊ ደይኮነ ምስ 10 ኤርትራዊ ቀርብሉ፣ ሓደ ዓይነት እዮም ዝበልዑ። እዚ ኣብ ሓቀኛ ታሪኽ እየ ዝብለኩም ዘለኹ። ስቕ ኢለ ጸሊአዮም ከይመስለኩም። ኣብ ሕርሻ እንታይ ንገብሮ መስለኩም? 2 ኩንታል ንኽልተ ሰብ ኢኻ ትወስደሎም። ንኽንደይ? ን10 መዓልቲ። ንጌጋ ንሓሶት ገለ ከይመስለኩም። ሱርማ ከብዲ እንተዘይመሊኡማ ከመይ ጌርና ስራሕ ክንሰርሕ? ንኤርትራውያን 2 ዓመት እዩ ደብልዑ ነቶም ክልተ ሰብ። ንትግራዋይ 2 ሰሙን እዩ ደብልዑ። ዋላ ሕጂ መኣዲ ተቐረቡ ትግራዋይ ተመስገንካ ፈጣሪ ዝብል መንፈስ የብሉን ኣብ ውሽጡ። ተጋደልቲ ናቶም ከዓ ከምኡ ምስ ኮንዎ ሓገዝ ንሕና ንጥመ ሃብዎም። ኣብ መጨረሻ ካብዚኦም ሓገዝ ዝሕግዙና ኣጥፍኡልና። እዚ ከማን ውጩ፣ ባባ ውጩ ዝበሎ እዩ። እጥፍኡልና ካብ ናይዚኦም ክንሕግዝ፣ ናይዚኦም ሓገዝ ዝትረፈና እዩ። ምኽንያቱ ህዝባዊ ግንባር ግን ካልእ ፖለቲካ ስለ ዝነበሮ፣ ንኻልእ መሳርሒ ጥቀመሎም ስለ ዝነበረ፣ ዋላ ኣብቲ ዜና ናትና እንዳተጻረፉ ገለመለ ስቕ በሉ። ስጋብ ኣዲስ ኣበባ ከይድና ነታ ሱር ናይ ደርጊ ንምጥሳ ዓቕሊ ክንገብር ኣለና። ከምታ ዝበላ ከዓ ገይርዎ እዩ። ንዚምባብዌ ምስ ሰደዶ ተጋሩ ከዓ ነዚ ታሪኽ እዚ ናትና ኢሎም። ገብሩ ኣስራት ከምኡ ጽሒፍዎ ኣሎ። ንሕና ንናጽነት ኤርትራ ባዕልና ፈሪምናሉ። 28 ዓመት ንህዝቢ ኤርትራ፣ ንህዝቢ ትግራይ ኣዳናጊሮሞ። 28 ዓመት ንሕና እንተዘይንፍርመሉ፣ መለስ እንተዘይንፍርመሉ፣ እወ፣ ናጽነት ኤርትራ ኣይምረኸበትን። ናጽነት ኤርትራ ሕጂ መለስ፣ እዚ ስብሓት ነጋ እናሞተ ከሎ እንታይ ኢሉ ተዛሪቡ? ስለምንታይ ናጽነት ፈሪምኩምሉ? ስለምንታይ ኲናት ወሊዕኹም? ሸውዓተ ብረት ጀሚሮም። ኣብ ታሪኽ ኣለኩም፣ ኣብቲ ዩቱብ ናቱ ኣለኩም። ብሸውዓተ ብረት ጀሚሮም ኢልዎም። 30 ዓመት ተመክሮ ዘለዎም ኢልዎም። ዘይተኣደነ ወታደራዊ መካናይዝ ዝሓዙ ሰብ ንሕና ናጽነት ክንህቦም ኣይንኽእልን ኢና ኢልዎም። ስልጣን ናጽነቶም ባዕሎም ጨቢጦም ኢልዎም። ንሕና ዝፈረምናሉ የለ፣ ናጽነት ዝሃብናሉ የለ። ናጽነቶም ንሶም ብወታደራዊ መጠን ኣብቲ ግዜ እቲ ንሕና ምሳና ዝመጣጠን ኣይነበረን ኢልዎም። ዓቕሚ ኣይነበረናን ክንበኣሶም፣ ዓቕሚ ኣይነበረናን ክንዛረቦም፣ ምስኦም ከኣ ዝወዳደር ኣይነበረናን። ስለዚ ዝኾነ ትግራዋይ ንናጽነት ህዝቢ ኤርትራ ዝፈረመ የብልናን። ቃል ስብሓት ነጋ እዩ። ዝኾነ ትግራዋይ ሕጂ ራእዮ። ናይ ሓሶት ገመድ እዩ ሕጂ እዚ። ንምንታይ ክብለኩም ደልየ? ሕጂ ስምዕዎ። 28 ዓመት ግን ከምኡ ኣይኮነን ነይሩ። እቲ ሓቂ ግን ኣብ መጨረሻ ወፂኡ። ናጽነት ንህዝቢ ኤርትራ ከም ዝፈረምሉ፣ እንተዘይፍርመሉ መለስ፣ ዋላ ኤርትራውያን ከምኡ ኢሎም ድእመኑ ኣለዉ። ዓሸሹ ክንደይ ኣለዉ። ሕጂ ናጽነት እንተዘይትፍርመሉ በቃ ኣይምረኸብናያ እዛ ናጽነት እዚኣ። ናጽነት ኤርትራ ደምን ዓጽምን ብሉጻን ሕሩያን ብሓያል ስነ ኣእምሮኣዊ ኣቃውማ መሪሕነት ህዝባዊ ግንባር እዩ ናጽነት ኤርትራ ተረጋጊጹ። ኤርትራዊት ኣደ በዚኣ እልል ኢላ። ኤርትራዊት ኣደ በዚኣ ተሓቢና። ኣምሓራይ ኣይፈረመ፣ ውድብ ሕቡራት ሃገራት ኣይፈረሙ፣ ወላ ዩኑስኣር ኣይፈረሙ፣ ወላ ውድብ ሓድነት ኣፍሪቃ ኣይፈረሙ። ንናጽነት ኤርትራ ዝፈረመ ኢዱ የለን። ናጽነትና ኣብ ብያቲ ገይሩ ዘረከበና፣ ወርቂ ብያቲ ገይሩ ዘረከበና የለን። ቃል ክቡር ፕሬዚደንት ኢሳያስ ኣፈወርቂ እዩ። ረፈረንደም ክነድምጽ ከለና ውድብ ሕቡራት ሃገራት ትቀበሎ ኣይትቀበሎ ክንጽዋዕ ኢና። እንተመጸት ጽቡቕ፣ እንተዘይመጸት ግን ንሕና በቲ ዝመስለና ጌርና ክነካይድ ኢና። እዚ ጭርሖ ናይ ህዝባዊ ግንባር። ኣብቲ ግዜ እቲ መለስ ክዛረብ ስትረፍ ኣይሓሰቦን። ኣቦይ ስብሓት ነጋ ባዕሉ ነጊርዎ ኣሎ። ንዓይ ጸላእቲ ናይ ትግራይ ስለ ዝብሉኒ ምናልባት እቶም ሓደ ሓደ ኣይወሓጠልኩምን ክኸውን ይኽእል እዩ። እቲ ሓቂ ግን እሱ እዩ። እዚ ሕጂ እንታይ እዩ? ልቕብቃብ ታሪኽ ጌርካ ዝነብር ሕብረተሰብ ኣሎ ድዩ? የለን። ልቕብቃብ ገመድ ጌርካ ትጉተት ገመድ መኪና ኣላ ድያ? የለን። እዚ ኩሉ እዚ ኣብ መጨረሻ ራእይዎ። መጀመርያ ዝብልዎ ዝነበሩን ሕጂ ዝብልዎ ዘለውን እንታይ ኮይኖም? ንሕና ንህዝቢ ትግራይ ከም ንናጽነት ኤርትራ ዝፈረምናሉ የለን። ሜድያ ናይ ትግራይ ኩሉ ከምኡ እዩ ዝብል። ከምኡ ግን ኣይኮነን እቲ ታሪኽ። ከምኡ ኣይኮነን እቲ ታሪኽ። ታሪኽ ናትና እቲ ትዛረብዎ ኣይኮነን። ታሪኽ ናትና ካልእ እዩ። ንሕና ትግራዋይ ፈሪሙ ናጽነት ዝሃበና የለን። ንሕና ኸኣ ንትግራዋይ ፈሪምና እንካ ህዝቢ ትግራይ ኢልና ዝሃብናዮ ኣይሃብናዮን ታሪኽ ናትና ኣለና። እሶም ህዝባዊ ወያነ ሓርነት ትግራይ እዩ ቃልሶም፣ ስጋዕ ሕጂ ወያነ ሓርነት ትግራይ እዮም ዝበሃሉ። ንሓራ ንትግራይ ጥራይ እምበር ንኢትዮጵያ ዝበሃል የለን። ብሰነድ ናትና ኸኣ ተታሒዙ ኣሎ፣ መባውጪ ዝብሎ ማለት እዩ። ወዲ ኢታይ እንታይ ይብል? እንድሕር ብሰነድ ርኢኹሞ፣ እዛ ዝረኣኹማ ጸባብ ትግራይ፣ ርእሲ ጸባብ ትግራይ እዩ። ንሕና ንትግራይ ኢና እምበር ኢሎም ዕጥቀም ኣራጊፎም እዮም። ኣብዚ ሳጳ ኣብ ኣፍንጫኹ ከሎስ ንሕና እኳ ርሑቕ ኢልዋ። ንሕና ዓቕሚ ኣለና፣ መካናይዝ ክንበኪ ኢና፣ ታንክታት ክንበኪ ኢና፣ ኩሉ ዘድሊ ፋሲሊቲ ቀረብ ክንበኪ፣ ሎጂስቲክ ክንሕግዘኪ ኢና፣ ንሕና ኢዳ። ሕጂ ሻዕብያ ስቕ ኢሉ ኣይኮነን ንኣዲስ ኣበባ ክኣቱ ዘሎ። ዕላማ እንታይ እዩ? ሓንትን ንሓዋሩን ስርዓት ደርጊ ካብ ኢትዮጵያ ከኽትም ኣለዎ። መጀመርያ ክትምስረት ከላ ካብ 1975 ተነድፈ ንድፊ እዩ። እዚ ንድፊ እዚ መጀመርያ ንጸላኢ ስጋዕ ደለዎ ክንከይድ ተኾይና ቁሩብ ውድባት ናይ ኢትዮጵያ ክንረክብ ኣለና መእተዊ። ወያነ ኸዓ ሓደ ካብኦም ማለት እዩ። እዚ ሕጂ መውዓሊ መሕደሪ መበገሲ ማለት እዩ። ምኽንያቱ እንድሕር ሪኢኹሞ ስርሒት ፈንቅል ክፈሽል ምስ ደለየ እንታይ እዮም ገይሮም ኣቦታትና? እንተ ሪኢኹሞ ናበይ እዮም ከይዶም? ንኣሱሳ እዮም ከይዶም። ንኣሱሳ እዮም ከይዶም። ኣሱሳ ከይዶም ምስ ኣጥቅዑ ኣንፈት ናይ ደርጊ ኸዓ ናብ ገጹ ከም ዝኸይድ ገይሮሞ። ኣሱሳ በየን ገይሮም? ብሱዳን ገይሮም፣ ብገለ ኸዓ ናይ ዓዲ ኣምሓራ መሬት ገይሮም። ግን ናይ ትግራይ ሰራዊት ክበሃሉ ስለ ዝኽእሉ ግን ባይታ ግን ናይ ትግራይ ኣይዋግኡምን እዮም። ምኽንያቱ ምስ ተጋሩ ርክብ ስለ ዘሎ። ጥራይ ናይ ኣምሓራ፣ ናይ ኣምሓራ ኣይካበይ ከም ዘሎ ኸዓ ሳላ ስለያ ህዝባዊ ግንባር ክጽገም የለን ከይዶም እታ ስርሒቶም ግን ፈጺሞማ ማለት እዩ። ሓመዶም ከይነገፉ መሸም ኣብታ ናይ ባጽዕ ኣትዮም ማለት እዩ። እዚ ሕጂ እንታይ ሓደ እቲ መርበብ ዝነበረ ናይ ህዝባዊ ግንባር ንጸላኢ ብጥይቱ ብብረቱ ስጋዕ ገዝኡ፣ ስጋዕ ገዛና ሳሕል እንዲ መጺዎ፣ ስጋዕ ገዝኡ ክንከዶ ኣለና። ስለዚ መካናይዝ ናትና ኣብ 1991 መንግስቱ ሃይለማርያም ሃዲሙ ንዚምባብወ ክኸይድ ከሎ ስጋዕ ዚምባብወ ከይዶም እዮም፣ ትፈልጥዎም ኢኹም ኣቦታትና። እንታይ ገይሮም፣ እንታይ ገይሮም ንፈልጥ ኢና፣ ኣብ ታሪኽና ንዓና ጥራይ ድምልከት። ሕጂ ወያነ ግን ነዚ ባዕሎም ከም ዝሰርሕዎ እንታይ ኢሉ ገብሩ ኣስራት፣ ከምቲ ንዑ ንደርጊ ደባረርናዮ ንሻዕብያ ኸዓ ክንስዕሮም ኢና። ንሻዕብያ ስዒርዎ ንደርጊ መን እዩ ስዒርዎ? ኣብ ታሪኽ ሕጂ ኸዓ ፈሺሎም ጠጠው ብሉ። ምኽንያቱ ባዕላቶም መካናይዝ ናትና ኣብኡ ከም ዝኣተዋ፣ በዓል ጻድቃን ሕጂ ኣይነበሩን ይብሉ ነይሮም ትማሊ ብሽረ፣ ስጋዕ መንሽሙ ከም ዝኣተው ኸዓ እቲ ታሪኽ ተታሒዙ። ሕጂ እንታይ እዩ? ልቕብቃብ ታሪኽ እንታይ እዩ? ኩሉ ግዜ ዋጋ የብሉን። ልቕብቃብ ገመድ ከኣ ኩሉ ግዜ ናይ ሓሶት ገመድ ከኣ መጨረሻ ዕምሪ የብሉን። ሕጂ ንሕና ኩሉ ግዜ ንጽልኢ ኢልና ዘይኮና፣ ኣብ ህዝቢ ትግራይ ዝንዛሕ፣ ኣብ ህዝቢ ትግራይ ዝድርበ ዘሎ ቦምባታት ዝነበረ ማለት እዩ፣ ናይ ሓሶት ቦምባ እዩ። ዘይሰርሕዎ ታሪኽ ከም ናይ ማርታ ዝብለኩም ዘለኹ ናይ ፍረወይኒ ታሪኽ ኣብኡ ሰሪሖም፣ ከም ናይ ናትና ፈንቅል ዝነበረ ኣምጺኻ ፈንቅል ተባሂሉ ሓየሎም ፈንቅል እዩ ዝጽዋዕ ዝነበረ። ፈንቅል ዝበሃል ሰራዊት ኣይነበረን። ካበይ መጺኡ ፈንቅል? ፈንቅል ባጽዕ ዝነበረ ናትና ፈንቅል እዩ። ንዑ ነቲ ሽም ክወስድዎ ክእሉ እዮም፣ ተደልዮም ሓየሎም በሎ። እዚ ኸ መን ይመሪሕዎ? መለስ። እዚ ኸ መን ይመሪሕዎ? ስብሓት ነጋ። እዚ ኸ መን ይመሪሕዎ? ኣበይ ጸሃየ። እዚኦም ኣብ ምስራቕ ኣብ ምዝማት ጥራሕ እዮም ነይሮም ዕድሚኦም ምሉእ። ኣብ ውግእ ሰለስቲኦም እዚኦም ተዋጊኦም ተሓቢሎም ዝብለን፣ ብጀካ እታ ናይ ሽፍትነት ዝነበርዋ ማለት እዩ። ንዕኦም ግን ክንደይ ደቂ ትግራይ ኣጥፊኦም፣ ክንደይ ህዝቢ ትግራይ ኣህሊቖም፣ ታሪኽ ኣደ ትግራይ ኣበይ ኣሎ? እዚ እንታይ ዝበሃል በሊዖሞ፣ ኣራዊት በሊዖሞ ኣብ በረኻ። ስለምንታይ እንድሕር ኢልኩም፣ ኣብ 1991 ሰማእታት ክነግሩ ከለዉ ህዝቢ ኤርትራ እንታይ እዮም መጺኦም? ካብ ሕዚ ንደሓር ደብዳበ ለይመጸ፣ ደብዳበ ለይሰደደ፣ ብኣካል ለይመጸ ከም ልመተ ሕሰቡ። ስዉእ ዝበሃል ሕጂ ሓወልቲ ላይ ሰማእታት ብሉኻ። እዚ ናይ ስብሓት ነጋ መናፈሻ እዩ። ጀርዲን ይገብሩሉ፣ ሓወልቲ ሰማእታት ተባሂሉ፣ ሓንቲ ብልዕቲ ወዲ ተባዕታይ ትከላ፣ በቃ እዚኣ ኸዓ ውድብ ሕቡራት ሃገራት ገለ ምእንቲ ረብሐአን ኣትዋ ሸር ነብፀሃየ ኣብኡ መናፈሻ ግበር። እዚ ኸዓ ናይ ዓድዋ እዩ ማለት እዩ። ክሻ ናይ ፀሃየ ነጋ ወይ ገለ መለ መልእ ማለት እዩ። ሕጂ ኣብ መጨረሻ እቲ ታሪኽ ነዚ ረኣዮ። ንሕና ስለምንታይ ኣብ ሳልሳይ ወራር ናትና መቃብር ፍሒሮሞ? ኣብ ትግራይ ስለ ዘየለ ንዓና ክመስልሎም ህዝቢ ኤርትራ። ምኽንያቱ እዚ ታሪኽ ንሕና ዝሰራሕናዮ ናይ ሓሶት ኣብ መጨረሻ እወ ሓደ ክኸውን ኣለዎ። ዝኾነ እንድሕር ርኢኻዮ ትግራዋይ ህዝባዊ ግንባርን ስነ ሓሳብ ህዝባዊ ግንባርን ካብ ኤርትራ ከይደምሰስካ ኣብ ኤርትራ ንግስነት ዝበሃል የለ፣ ኣብ ኤርትራ ግዝኣት ዝበሃል የለ። እዚ ሕብረተሰብ እዚ ጠቕላላ እቲ ታሪኽ ከሎም ቅድም ክድምሰስ ኣሎ። ታሪኽ ንዓ ናይ ህዝባዊ ግንባር ንዕኦም እንታይ ትገብሮም? ከምታ ናቶም ልክዕ ኮራኹር እዮም፣ ወኻሪ እዮም፣ ሓሶት እዮም። ምኽንያቱ ወኻሪ ሓሳዊት ኣብ ዓለም ጆቕጆቓት እዮም፣ ፈራሓት እዮም። ከም ናይ ወኻርያ ዘይገበርዎ ጌርና እናበሉ ዝብኢ ደቀተለላ ወኻርያ ትፍሕትር። ምኽንያቱ ሕማቕ ከልቢ ወጋሕታ ኣብ ሓሙኽሽቲ ይፅሕትር። ደሮና ምሽ ሪኦ ነቲ ሓሙኽሽቲ ባዕሉ ዝሰርሖ እዩ ዝመስሎ። ሕጂ እቲ ታሪኽ ናይ ወያነ ኻ ልክዕ ከምኡ እዩ። ስለዚ ሕጂ እዚኦም ኩሉ ግዜ እንታይ እዩ ኣብቲ ናይ መጨረሻ ተሪኢኻዮ እቲ ሓቂ እናወፅእ ክኸይድ ከለኻ እቲ ህዝቢ ንዕቆም ማለት እዩ። ሕጂ ኣብ ትግራይ ታሪኽ ከም ዝነበረ ገይሩ ታሪኽ ከዓ የለን። ድሕሪ ደጊም ከምዚ ናይ ትግራይ ንግስነት ወይ ናይ ትግራይ ዝነበረ እዚ ናይ ወያነ ኣብ ዓለም ሙሉእ ተራእዩ ኣይፈልጥን እዩ። ብሓሶት ታሪኽ ስራሕ ገመድ ተገሚዱ ፍሕሶ ተፋሒሱ ኣብ መጨረሻ ግን ዕምሪ የብሉ። ዝኾነ ዕምሪ የብሉን። ንሕጂ ንሪኦ ኣለና። ምናልባት ሕጂ ኣብ ትግራይ ትሪእዎ እንድሕር ኣለኹም እቶም ቁሩብ ኣፍልጦ ዘለኩም ቁሩብ ኣምር ዘለኩም ኣብዚ ፌስቡክ ወይ ደኣ ካብ ሓቂ ሓሶት ዝእመነሉ ዘመን እዩ እምበር ኣብ ትግራይ እንታይ የንጻላሉ ኣሎ እንድሕር ኢልኩም ህዝቢ ትግራይ ከም ዳይናሶር ዝጸንተሉ ሰዓታት መጽእ ኣሎ። ብሰንኪ መን እንድሕር ኢልኩሞ ንሕና ባንዳ ከምዚ ገይሮምና ከምዚ ገይሮምና ከምዚ ኣይኮነን ተሓልኩ። ህዝቢ ትግራይ ብመን ይጠፍእ? ብህዝቢ ትግራይ ይጠፍእ። መን እዩ ደጥፎ? ንሕና እዚ ጃንዳ ናይ ዓድዋ እሱ እዩ ንህዝቢ ትግራይ ደጥፎ። ሕጂ ዓሌት ንዓሌት በዓል ሁቱ ቡቲ ክንብል ከለና ናይ ኣፍሪቃ ልክዕ ከምኡ እዩ ኣብ ትግራይ ደንጻላሉ ዘሎ። ወዲ ራያ ራያ ኢሉ ፍክር፣ ወዲ እንድርታ እንድርታ ኢሉ ፍክር፣ ባዕሉ ዝዘርኦ ወያነ እዩ። እዚ እንታይ ደንጻላሉ ዘሎ? ምናልባት እቶም ገለገለ ሰባት ንጸርፊ ወይ ንጽልኢ ንቕርሕንቲ መስለኩም ኣብ ኣምር ፖለቲካ እንተለኩም ናበይ ገይጹ ኸይዳ ኣሎ እዚ ጽላለት እንድሕር ኢልካ ነቲ ጽላለት ናይ ምዕራብ ናይ ምብራቕ እንድሕር ዘይትፈልጥ ኮንካ ኣነ ነቲ ጽላል ዓይኒ የብለይን ክትብል ኣለካ። ናይ ፖለቲካ ኣምር እንተለካ ኸ እንታይ ይመስል ክትፈልጦ ኣለካ። ናትካ ትንተና ክትገብር ኣለካ። ሕጂ ኣብ ህዝቢ ኢትዮጵያ ዘሎ ጥራሕ ዘይኮነስ ኣብ ህዝቢ ትግራይ ዘሎ ናበይ ገጹ ኸይዳ ኣሎ? ሕጂ ወያነ ዝመሃዞ ወያነ ዝፈሓሮ ሕጂ ንታሪኽ ንዕኡ ክጥዕሞ ኢሉ ዝሓሰቦ ንዕድመ ስልጣን ኣብ መጨረሻ እቲ ገመድ ተበቲኹ። ገመድ እንድሕር ተበቲኹ የለን። እቲ ልቕብቃብ ታሪኽ ከዓ ኣብ መጨረሻ ዕምሪ የብሉ። ዘይሰራሕኻዮ ታሪኽ ንሕና ከምዚ ጌርና ንህዝቢ ትግራይ ኣልሚዕና ንህዝቢ ኢትዮጵያ ከምዚ ጌርና ሰማይ ጠቀስ ሰቒልና ኣላ ክንድዚ ፖላስ ሰሪሕና ኣላ ክንድዚ ዲጋ ሰሪሕና ኣላ። ኣበይ ኣሎ እቲ ዲጋ? ኣልሚዕናያ ኣበይ ኣሎ? ሕሾት ጥራይ ኢልዎ ኣበይ ኣሎ? የለን። እንታይ ደኣ እዮም ገይሮም እሞ እዞም ሰባት እዚኦም? እዚኦም ብህዝቢ ትግራይ ንህዝቢ ትግራይ ጸላእቲ ጥርዮም፣ ንህዝቢ ትግራይ ጸላእቲ ወሊዶም፣ ንህዝቢ ትግራይ ንዘለኣለም ፈንጂታት እንዳተኸሉ ከይዶም። ፈንጂ ጽልኢ እዩ። ፈንጂ ጽልኢ ምስ ጎረባብትኻ፣ ምስ ሕብረተሰብካ፣ ምስ ኣምሓራይ ሓዊ ከም ዘይትላመን፣ ምስ ኦሮሞ ሓዊ ከም ዘይትላመን፣ ምስ ህዝቢ ኤርትራ ሓዊ ከም ዘይትላመን፣ ምስ ህዝቢ ሱዳን፣ ምስ ስዑዲ ዓረብ ሓዊ ከም ዘይትላመን ዝገበረ ህዝቢ ትግራይ እዩ። እዚ ባ ስርዓት ናይ ትግራይ እዩ። ሕጂ ናበይ ገጹ እዩ ዝኸይድ ዘሎ ኣንፈት ናይ ትግራይ እንድሕርኩም፣ ኣዮኻ ናይና ወተሃደር ኣብዚ ሰዓት እዚ በቲ ክዳን ቀጠልያ ተኸዲኑ ወተሃደር ገለ ሓደ ወተሃደራዊ ፖለቲካዊ ንቕሓት ዘይብሉ ብረት ሂብካዮ ናበይ ገጹ እዩ እቲ ኣንፈት ዝኸይድ ዘሎ? ንሕና ንጠፍእ ስለ ዘለና እዚ ህዝቢ እዚ ኸዓ ነንሕድሕድ እዩ ይጥፋእ ዝብል ጭርሖ ናይ መራሕቲ ትግራይ። ምኽንያቱ ከምዚ ወዲ ኢታይ ዝብሎ ባባ ውጩ እንታይ ይብል መስለኩም? ኩሉ ግዜ ፖለቲካዊ ንቕሓት ዘይብሉ መንእሰይ ስራሕ ሸፋቱ እንዳሰርሐ ይነብር ኢሉ። ብረት ኣብ ኤርትራ ኣደይ ኣለዋ፣ ኣቦይ ኣለዋ፣ ናይ ነፍሲ ወከፍ ማለት እዩ። ፖለቲካዊ ንቕሓት ዘይብሉ ሕብረተሰብ ግን የብልና ንሕና። ኣብ ጓይላ ኣይትኮስ፣ ኣብ መገዲ ሒዝካዮ ኣይክየድ፣ ኣብታ ዝተባሃልካላ ሰዓትን ዕለትን። ዋርድያ ክትወፅእ ተኾንካ ዋርድያ ውፃእ ተባሂልካ ነታ ብረት ካብታ ቦታ ሒዝካያ ትኸይድ። እምበር ኣነ ብረት ኣለኒ ኢልካ ፈፃዕ ፈፃዕ ትብለላ፣ ኣሓ ክትሕልወላ፣ ኣባጊዕ ክትሰርቀላ ኣይትኸይድን ኢኻ። ኣብ ትግራይ ከዓ ፖለቲካዊ ንቕሓት ስትረፍ ናይ ደቂ ሰባት ኣተሓሳስባ ዘይብሎም ሰባት ብረት ተዋሂቦም ኣለዉ። ናበይ ገጾም እዮም ክኸዱ እዚኦም? ሕጂ ንክልል ኣምሓራ፣ ንክልል ኦሮሞ፣ ንክልል ገለ ከይዶም ከጥቅዕኦም፣ ኣብኡ ከይዶም ጉድኣት ከውርድ እዮም ከምዚ ድብል ሰብ ኣምር ናይ ፖለቲካ ዘይብሉ ሰብ እዩ። እዚ ፈንጂ እዚ እንታይ እዩ? ንሕና ንጠፍእ ስለ ዘለና ተለኻኺምካ ንጥፋእ እዩ። ምኽንያቱ ታሪኽ ዘይብሎም ምዃኖም ፈልጡ እዮም። ታሪኽ ዘይብሎም ድሕር ኮይኖም ከዓ ደቆም ደቂ ደቆም ብድሕሪኡ እንታይ ከም ዝወርዶም ፈልጡ እዮም። ስለዚ ንትግራይ እንታይ ክትገብር ኣለካ? በርባዕቲኡ ማእዘን ንህዝቢ ትግራይ ሓዊ ኣዊድካሉ ክትከይድ ኣለካ። ምኽንያቱ ከምታ ሻዕብያ ወይ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ጠቕላላ ካብ ስሩ ክጠፍእ፣ ትግራይን ስነ ሓሳብ ናይ ትግራይን ጠቕላላ ካብ ስሩ ክጠፍእ፣ እዚ ኩሉ ቡምባታት ተተኺሉ ዘሎ፣ እዚ ኩሉ ብረት ዝዕጠቕ ዘሎ ፖለቲካዊ ንቕሓት ዘይብሉ መንእሰይ እዩ። ብጀካ ምልማን ካልእ ዘይፈልጥ፣ ብጀካ ምስራቕ ካልእ ዘይፈልጥ። እዚ ኩሉ ኣብ ዶባት ዘሎ ምልሻ ደሞዝ የብሉን ይበሃል። ደሞዙ እንታይ እዩ? ካብ ስርቂ እዩ። ከብቲ ናይ ኤርትራውያን፣ ኣጣል ናይ ኤርትራውያን፣ ገለ ገለ እንዳገበርካ፣ ድሓልፉ መገዲ እንዳሰረካ፣ እሱ እዩ ደሞዙ። ባዕሉ ኸኣ እዩ ነቲ ፈንጂ ተኺልዎ። ሕጂ ኸኣ እዚ ኩሉ ብረት ዝበሃል ዘሎ ብኮረንሾን እንቋቑሖን እዩ ክጋደል ኢልዎ። ሓቂ መስለኩም እዚ? ብኮረንሾን እንቋቑሖ ዝጋደል ምልሻ ትግራይ ኣሎ? ኩንታል እኽሊ ቀሪብካሉ ትግራዋይ ኣይጋደልን። ኣይኣኽሎን እዩ። ገና ከይበልዖ ከሎ ጥሜት ሒዝዎ ኣሎ። ገና ከይበልዖ ከሎ። በስመ ኣብ ወልድ መንፈስ ቅዱስ። መንፈስ ቅዱስ ዝበሃል ኣብ ትግራይ የለን። ሓደ ትግራዋይ ክንዲ 10 ኤርትራውያን ይበልዕ። እዚ ንጽልኢ ንቕርሕንቲ ከይመስለኩም፣ ጎረቤት እንተለኹም ፈትንዋ። ዋላ ጓል ትኹን፣ ዋላ ወዲ ትኹን ቀርቡሉ ማኣዲ። እታ ትግራወይቲ ኣደ፣ ሓንቲ ትግራወይቲ ቀርቡላ ምስ ሓንቲ ን10 ኤርትራውያን ኣምጽለን። እታ ኤርትራዊት ኣደ ብጭውነት ከምዚ ገይራ እያ ትበልዕ። ብሓሙሽተ ኢዳ በሊዓ፣ እተን ናይ 10 ሰብ በሊዓቶ ትኸይድ። መንፈስ ቅዱስ ዘይብሉ ሕብረተሰብ ኣብ ትግራይ ኣሎ። ባዕላቶም ድምስክሩ ዘይኮኑ፣ ኣነ ድምስክረሉ ዘይኮነ፣ ግብሪ ክትፈትኑ ረኣይዎ። ፈትኑ። ዝኾነ ትግራዋይ፣ ዋላ ሰብኣይ ተሎ ጥቓኹም፣ ፈትንዎ። ብኮረንሾን ብእንቋቑሖን ተጋዲሉ ንህዝቢ ትግራይ ናጽነት ከምጽእ ኣይኮነን ብረት ድዓጠቕ ዘሎ። እንታይ ደኣ? እቲ ምስ መረሮ ፖለቲካዊ ንቕሓት ዘይብሉ ብረት ዝዓጠቐ ነዛ ዓዲ እንታይ ክገብር ኣለዎ? ሓዊ ከቃጽል ኣለዎ። ነንሕድሕዲኡ ክባላዕ ኣለዎ ተባሂሉ ሕጂ ብፊልሚ ምጺኻ ንዓ ሰልፊ ግበር፣ ንዓ ገለ ግበር፣ ሓይሊ ኣለና። ሓይሊ ናይ መን እዩ እዚ ሕጂ? ሓይሊ ኣብ ትግራይ ኣሎ ድብል ኣሎ፣ ወታደር ኣሎ፣ መንግስቲ ኣሎ ድብልን ኣሎ። ፖለቲካ ዘይፈልጥ ሰብ ክብል ይኽእል። ፖለቲካ ዝፈልጥ ሰብ ግን ሓይሊ ዝበሃል ኣብ ትግራይ የለ፣ ሓይሊ ሰራዊት የለ፣ ሓይሊ ጽዋር የለ፣ ወታደራዊ ተዓለም ወታደራት የለውን። እዞም ንሪኦም ዘለና ኣምፀምፂኻ ኣብ ግዳም ሓደር ዝነበሩ ኣምፀምፂኻ ንዓ ክዳን ተኸዲንካ ንዓ ወታደር ኩን፣ ንዓ ብሬን ተሰከም፣ ንዓ ከምዚ ጌርካ፣ እሱ ይኮነን እቲ ወታደር ዝበሃል። መጀመርያ ወታደር ናቶም ቀጥዕን ሕግን ዝመልአ ንቕሓት ዝወደቦ የለን። እንታይ ደኣ ንዓ ትግራዋይኻ ብረት ዕጠቕ፣ ንዓ ትግራዋይኻ ብረት ዕጠቕ፣ ንዓ ትግራዋይኻ ብረት ዕጠቕ። ድሕሪ ብረት ዕጠቕ ከ መግቢ ከተልካ መግቢ የለን። መግቢ ዘየለ እንታይ ክገብር እዩ? ኣብ ከባቢኡ ክሰርቕ ኣለዎ ማለት እዩ። ኣብ ከባቢኡ ምስ ሰረቐ እንታይ ይመጽእ? ንዓቢ ይመጽእ። እዞም ኣብዚ ዘለዉ ወታደር ናይ መን እዮም? ናይ ዓድዋ። ደቂ ዓድዋ ተሰሪቕና ኢሎም ደቂ ሽረ ነንሕድሕዲኣ ብጥይት ትመናጠል። ወያነን ሕብረተሰብ ናይ ወያነን ተታሒዞም ንገደል ማለት እዩ። እዚ ሕጂ ዓሌታዊ ምቅታል እንድሕር መፂኡ ሕጂ ብሻዕብያ መፂና፣ ብኣምሓሩ መፂና፣ ብብልፅግና መፂና ብሉ። ብስርዓት ወያነ ህዝቢ ትግራይ ተለኻኺሙ ከምዚ ንሓዋሩ ዳይናሶር ዝፀንት ዘሎ ህዝቢ እዩ። ሕጂ እዚኦም እንታይ እዮም ኩሉ ግዜ ናይ ሓሶት ገመድን ልቕብቃብ ታሪኽን ዕምሪ የብሉን ወይ ዕምሪ የብለንን። ዕምሪ ስለ ዘይብለን እዚ ናይ 28 ዓመት ፉፍ ዝብል ነበረ ድሮና ናይ ሓሙኽሽቲ ኣብ መጨረሻ ታሪኽ ከም ዘይብሎም ተፈሊጦም፣ ኣብ መጨረሻ ሓቂ ከም ዘይብሎም ተፈሊጦም፣ ብዘይካ ሓሶትን ስርቅን ምንዝርናን ምጥፍፋእን ካልእ ሓንቲ ከይገበሩ ንሕብረተሰብ ትግራይ ይኸዱ ከም ዘለዉ ተፈሊጦም፣ ነንሕድሕዲኦም ከኣ እንታይ ገብርሎ? ኣብ ምቅታል ዘይተኣደነ ንዓ ለማኒ ዝነበርካ፣ ንዓ ሰራቒ ዝነበርካ ብረት ዕጠቕ ተባሂሉ መፍትኡ ተረኺቡ ትግራዋይ ደኣ ከምዚ። ኣድጊ ምስራቕ ዝነበረ ብዘይ ብረት፣ ብረት ሒዙ ኣድጊ ሰርቕ ሕጂ። እንታይ ጸገም ኣለዎ? ጤል ሰርቕ። አ? እዚ ሕጂ ኩሉ ግዜ ኣብ ከምዚ ተመርኪሱ እዚ ንብሎ ዘለና ታሪኽ ዘይብሉ ሕብረተሰብ ታሪኽ ከም ዘለዎ፣ ዘይናቱ ታሪኽ ናቱ ጌርካ፣ እዚ ኩሉ መጽሓፍቲ ተጻሒፉ ዘሎ ኣብ ትግራይ ብድሕሪ ሕጂ ዝመጽእ ወለዶ ይኣምነና ዶ ኾን ተባሂሉ ክሳብ ፍካሬ ተጻሒፍዎ ንመለስ ማለት እዩ። መለስ ከምዚ ናይ ሚንክኤል ገብርኤል ዝበሃል እንታይ እዩ? ታሪኽ ከም መለስ የለን ዝሰርሐ፣ ጥይት ተኩስላ ዘይፈልጥ ንትግራይ፣ ሓደ በሊሕ መራሒ ተባሂልዎ በሊሕ ንህዝቢ ትግራይ ሃገራዊ መንነት ክበኩም ኢሉ ሃገራዊ መንነት ዘይብሎም ጠልጠል ኢሉ ዝገደፎም። ንስኹም ኣምሓራ ኣይኮንኩም፣ እንታይ ደኣ ንስኹም ኢትዮጵያውያን ኣይኮንኩም፣ ንስኹም እንታይ ደኣ ኢኹም? ንስኹም ተጋሩ ኢኹም። ዓንቀጽ 39 ገይረ ዓባይ ትግራይ ክልተ ወደባት ዘለዋ ናይ ኤርትራ ገይረ ሃገር ሰሪሐልኩም ክኸይድ ኢልዎም። እዛ ሃገር እዚኣ መለስ ክሰርሓ ድዩ ኣይክሰርሓን ንህዝቢ ትግራይ ከም መለስ ኣብ ዓደቕቲ እትይዎ ድኸደ የለን። ገለ ገለ ቅዳሕ ናቶም ሃገር ክንሰርሕ ኢና፣ ኔሽን ክንሰርሕ ኢና ብሉ። ኔሽን ብመን ስራሕ? ብትግራዋይ ስትረፍ ብኻልኦት ሓያላን ኔሽን ኣይስራሕን። ምኽንያቱ ኣብ ሱዳን ዝነበረ ኣብ ደቡብ ሱዳን ተመቓቒለ፣ ንምንታይ ንደቡብ ሱዳን ተመቓቒለ መን ምውሎ ነይሩ? እዚ ምዕራባውያን ን7 ዓመት ብዶላር ንነፍሲ ወከፍ ተወልደ ናይ ደቡብ ሱዳን እናቐለባ እናቐለባ ሓገዝ ናተን ከኣ ንሱዳን ኣወጅ ከይኣወጁ ሃገር ኣውጆም፣ ባጤራ ኣውጆም። እዚ ንዕኦም ክጥዕሞም ምዕራባውያን ኣብ ክልተ መቒሎማ ንሱዳን። ሕጂ ኸ ንኢትዮጵያ ኣብ ክልተ፣ ካብ ኢትዮጵያ ዝርከብ ጸጋ የለን። ኣብ ትግራይ ዝርከብ ጸጋ የለን። ማይ ኩዒትካ ዝስተ የለን። ምዕራባውያን ከኣ ፈቲኖም 28 ዓመት ከምዚ ናይ ሃይለ ስላሴ ናይ ደርጊ ክንድዚ ሚልዮናት ክህበኩም ዘሎም ኮምፒውተራላይዝ ዝኾነ ኣጽዋር ተዋሂቦም፣ ኮምፒውተራላይዝ ዝኾነ ነፈርቲ ተዋሂቦም፣ ኮምፒውተራላይዝ ታንክታት ተዋሂቦም ንሻዕብያ ሕጂን ንሓዋርን ክንድምስሶ ኢና። ይጨንወና ኣሎ ደም፣ ሓንሳእ ኣይተሓዙና። እዚ ተባሂሉ እንዲ። እወ፣ ምዕራባውያን ነዚ ኩሉ እዚ ምስ ከሰሩ ኢዶም ፈሺሎም ጠጠው ኢሎም ስሒቦም የለዉ። ስለዚ ሕጂ ህዝቢ ትግራይ እንታይ ክገብር እዩ? ናብቲ ናይ ሓሶት ታሪኽ ዝነበረ ወይ ናይ ሓሶት ገመድ ዝነበረ ሕጂ ክምለስ ኣይክእልን እዩ። ተባታቲኹ እዩ እሱ። ተባታቲኹ፣ ተባታቲኹ፣ ተባታቲኹ እንታይ ገብሩ ሕጂ? ድሕር ሪኢኹሞ እቲ ሜድያ ናቶም መውዓሊ ስኢኑ ሻዕውያ። ህዝቢ ኤርትራ ጠምዩ፣ ህዝቢ ኤርትራ ሓሚሙ፣ ህዝቢ ኤርትራ ሞይቱ። ሕልሚ እዩ እዚ ሕጂ። ኣብ ገዛኻ ደሎ ሞት ናብ ኤርትራ ተጉዕዞ ደይከውን። ኣብ ገዛኻ ደሎ ጥሜት ናብ ኤርትራ ተጉዕዞ። ኤርትራዊት ኣደ ጠምያ ኣይትመውትን እያ 21 ክፍለ ዘመን። ነፍሲ ወከፍ ህዝቢ ክፈልጦ ደሎ። ኣብ 21 ክፍለ ዘመን ኤርትራዊት ኣደ ብዓጸሞ ብጥሜት ኣይትመውትን እያ። ኤርትራዊት ኣደ ብሕማም ከምቲ ናቶም መዓልታዊ 700 እንዳሞቱ ብኻልእ ሕማም ገይሮም ጉሕፎም ኣለዎ። ብኮሮና ሞቱ ኣለዎ። ኣብ ዘመነ ኮሮና ንህዝብኻ ትድንግጸሉ ምርጫ ክትገብር፣ ወተሃደራት ሰልፊ ክትገብር፣ 2 ሜትሮ ርሓቕ ዝብለካሲ እንታይ ኻ ኣብ 2 ሜትሮ 20 ሰብ ወተሃደር ሰልፊ ግበር ትብል? ንሶም ኣብ ጓንቲ እዮም ዝእትዉ፣ ራይዎም ክዛረቡ ከለዎም በዓል ደብረጽዮን ጓንቲ ሒዞም እዮም ኣይቀርብዋን እዮም ነታ ማይክ። ንሳቶም ገና ሰብ ርእሲ እዮም ዘለዉ። ህዝቢ ትግራይ ደንቆሮ ግን ስጋዕ ሕጂ ኣይተፈለጠን። ምርጫ ክንገብር ኢና፣ ስሩ ከምቲ ክንገብር ኢና። ምኽንያቱ እዚ ብልግብጋብ ዝጸንሐ ታሪኽ ኣብ መጨረሻ እንታይ ክኸውን እዩ እንድሕር ኢልና ኩሉ ግዜ ፋሕ ኢልዎም ማለት እዩ። ሕጂ ንሕና እዚ ኩሉ ንምንታይ ኣምጺኻዮ እንድሕር ኢልኩምኒ፣ እዚ ልቕብቃብ ናይ ታሪኽ ናቶም፣ እቲ ፍርቁ ናትና ታሪኽ ኣምጺኦም፣ ከም በዓል ማርታ ናይ ፍረወይኒ ታሪኽ እዩ፣ ከም በዓል ዘርኣይ ደረስ ናትና ታሪኽ እዩ። ምኽንያቱ ኤርትራዊት ኣደ እምበር ትግራዋይ ኣይኮነን። ኩሉ ጎደናታት ናቶም ኣሎ። ከም በዓል ፈንቅል ተባሂሉ ዝምነ ፈንቅል ጌርና ከዓ ንሕና ንኣምሓራ ፈንቅል ናይ ፈንቅል ኣብ ናቕፋ የለን። ፈንቅል ኣብ ባጽዕ ኣሎ። ኣብ 1990 ዝተፈጸመ ማለት እዩ። እዚ ኣብ ትግራይ ከም ዘሎ ደየለ። ንመን እዮም ፈንቂሎም? ንትግራይ። ንመን ፈንቂሎም ተጋሩ? ዝፈንቀልዎ ስርዓት የብሎም። ዝፈንቀልዎ ሓይሊ የብሎም። ዝፈንቀልዎ እምባ የብሎም። ኩለን ተን ተፈንቀላ፣ እተን ከበድቲ ከበድቲ ድበሃላ፣ ኩለን ተን ውግእ መካናይዝ ህዝቢ መንግስቲ ኤርትራ፣ መካናይዝ ህዝባዊ ግንባር እዩ። እዚ እዩ ፈንቂልዎ። እዚ ታሪኽ እዚ ከም ኣሕዋት ጌርና ክንብል ጽቡቕ እዩ። ገይሮምልና ጌርናሎም ክብሉ ይኽእሉ እዮም። ነዚ ግን ጠቕላላ ኣይነበሩን። ኣብ ሰነድ እንድሕር ደሊኹም፣ ቀዳማይ ሰነድ ናይ ሳሞራ ኣይነበሩን፣ 80 ሰብ ክመሃሩ መጺኦም ኢሎም። ኣብ መጨረሻ ረኣይዋ። ብሉጻን ሕሩያን ኣዝዮም ሓያላት ዝበሃሉ መካናይዝ መጺኦምና። ብናይ ጻድቃን ዝተደግመ ብትግርኛ ኣንብብዎ። ኣንብብዎ ማለት እዩ። ንሕና ንናጽነት ኤርትራ ፈሪምናሉ፣ ካብቶም ቀዳሞት ዝነበሩ፣ ብጌጋ ስሕተት እዩ ተባሂሉ። እዚ ሕጂ ስሕተት እዩ ነይሩ፣ ምኽንያቱ በዓል ገብሩ ኣስራት ዝበሎ። በበይ ስብሓት ኣብዚ ሰዓት እዚ ኸኣ እንታይ ተደጊሙ ኣሎ? ንሕና ብሸውዓተ ብረት ናጽነት ኣምጺኦም፣ ናጽነት ንኸምጽኡ ወፊሮም፣ 30 ዓመት ተጋዲሎም፣ ሙሉእ ዕጥቂ፣ ሙሉእ ከም መካናይዝ ዘለዎም፣ ብሙሉእ ኣጽዋር ናይ ደርጊ ምስኦም ዘሎ፣ ንሕና ናጽነት ክንዕድሎምን ንሕና ናጽነት ክንህቦምን ኣብቲ ግዜ እቲ ንሕና ምስኦም ዝወዳደር ዓቕሚ ኣይነበረናን። ናጽነቶም ባዕሎም፣ ንሕና ግን ኣይፈረምናን ናጽነት ኤርትራ። እዚ ኸኣ ኣብ መወዳእታ እንታይ እዩ? ኩሉ ግዜ ሕጂ እቲ ታሪኽ እንታይ እዩ? ናይ ሓሶት ገመድ ዕምሪ የብላን። ናይ ልቕብቃብ ታሪኽ ከ ዕምሪ የብላን። እዚኣ ታሪኽ ናይ ትግራይ ለቓቒቦም ለቓቒቦም ከም ዝነበሮም ኣምሲሎም ኣብ መጨረሻ ግን ተበታቲና ጠፊኣ። ምኽንያቱ ታሪኽ ዝሰርሐ ብዘይ ታሪኽ ኣይጠፍእን እዩ። ታሪኽ ዝሰርሐ ታሪኹ ኣይድምሰስን እዩ። ታሪኽ ናይ ትግራይ ኣሎ ሪኤ ድብለኒ እንድሕር ኣሎ ኣብዚ ሰዓት እዚ ከሪኤኒ ኣለዎ። 28 ዓመት ዝሓዝካዮ ቤት ጽሕፈት፣ 28 ዓመት ዝቐተልካዮ ሕብረተሰብ፣ 28 ዓመት ዝሃነጽካዮ ገዛ፣ ከመይ ገይራ ወያነ ካብ ኣዲስ ኣበባ ክትወጽእ? ንትግራዋይ ካብ ኣዲስ ኣበባ ዶ ክትወጽእስ ክትመውት ይሕሸካ ተልካዮ፣ ኣብታ ግዜ እቲኣ እንታይ ነይራ? ሞት መሓሾ። ክንምለስ ኢና ኢሉ ተዘይኮይኑ ባልደጃ ጥራሕ ኣልዒሉ ከይዱ። ታንክታት ኣብኡ ኣለዋ፣ ገንዘቦም ዝሰርቅዎ ኣብኡ ኣሎ፣ ኣጽዋሮም ኣብኡ ኣሎ። እዚ ኩሉ ዝብሉ ዝነበሩ ታንክ ኣብኡ ዘሎ ሆቴላት ናቶም ኣብኡ ኣሎ። እዚ ኩሉ እዚ ኣበይ ኣሎ? ሕጂ ኣብ ሓንቲ ሆቴል ተዓጽዮም። ሰብ መይቱ ገለ መለ ኮሮና ክብልኹም እዮም። ኮሮና ዝበሃል የለን። ስብሓት ነጋ ብጭንቀት ዝሳቐ ዘሎ ሰብኣይ። ብጭንቀት ጥራይ ዝሳቐ ኣሎ። ኮሮና ሒዝዎ ክብልኹም እዮም ሕጂ ቅኒ ኢሎም። ብኮሮና ሞይቱ። ኮሮና ኣይኮነን። ጭንቀት። ለይቲ ደቂሱ ይፈልጥ፣ ለይቲ እንዳባህረረ፣ ለይቲ እንዳኣወየ ሞኽ ኣቢሎም፣ ለይቲ ከምዚ ድመጽዎ ደለዉ፣ ከምዚ ድሕዝዎ ደለዉ መሲልዎ እንዳባህረረ ዝነብር እዩ። ስለዚ ሕጂ እንታይ ክብሉ እዮም? ኮሮና ሞይቱ ክብሉ እዮም። ኣለኹም ረኣይኹም እየ ድብለኩም ዘለኹ። ብኮሮና ሞይቱ። ኮሮና ኣይኮነን ግን ብጭንቀት ዝሳቐ ዘሎ ሰብኣይ እዩ። ለይትን ቀትርን ርእሱ ማይ እንዳኸዓው ደንብርዎ ዘሎ ሰብኣይ እዩ። ሕጂ ብኮሮና ሞይቱ ይብሉ እንተጋሩ ዝኾነ ሰብ ብጭንቀት ከም ካልእ ደለዎ ኸ በዓል ጻድቃን ክቡር ፕረዚደንት ኢሳያስ ኣፈወርቂ ንሕና ገዲፍናዮ፣ ሕወሓት እውን ገዲፍዎ፣ ስሩ ከምቲ ናትና እንደግደፉ። መዓስ ሕቖ ክንሰብር ኢና ኢልካ ኣብ ኣሜሪካ ትፍክር ነርካ? ታሪኽ ዘይብሉ መንግስቲ ትብል ነርካ? መዓስ ኢኻ ዝሕጂ? እንታይ እዩ እዚ? መወዳእታ ሞት ምስ በጽሐ ሕጂ ራእይዎ፣ ስሩ ግደፍዎ እንዶ። እንታይ ክንገድፎ እንድና? ከምዚ እንዲና። ገሊኦም ከኣ እንታይ ይብሉ? ቦታ ዓሸሽኻ ኣለዉ። ባሕሪ ከይሰተየ ፈረሰ ይምለስ ነይሩ። እዋ። ትማሊ እውን እኮ ባረንቱ ከይመጸት ኣድገይ ዒለይ፣ ሰበይተይ ባረንቱ ከይበጽሐት ክትምለስ የብላን እኮ ነይሩ እኮ። ባረንቱ ናትኩም ድዩ? ክትዘምቱ ከይድኩም ኣብኡ ከኣ ተሪፍኩም እዩ ነይሩ እቲ ናይ ቀደም እሞ፣ ምናልባት ናይ ሎሚ ምሸት ቀዳማይ ክፋል በዚ ክዓጽዋ እየ ስለ ዘይውድኣ፣ ናይ ታህዋኽ እውን ስለ ዝኾነ ንብስራሕ ክኣቱ እየ። ስለዚ በዚኣ ሕጂ ዝሰማዕኹምኒ ጽን ኢልኩም ኣብ መንጎ ቆሪጸኩም ጸኒሐ፣ ሶሪ ተሓዙለይ፣ መስመር ናተይ እዩ። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ንብሎ ክብርን መጎስን ንጀጋኑ ሰማእታትና፣ ስንኩላትና ምንኣስ ሰማእታትና እዮም። ንዕኦም ከኣ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ሕብ ገብል ኤሪትርያ።